يا بهير يمسكن قانا يقبويو كبرن السمي هون حتى تصلت كنصلينا مو نبتي قال املاح كنكيدينا እግዚአብሔር ይመስገን እግዚአብሔር አምላኽና نخبرك كان نمسكنك كان لنا كل خبرنا اخا يكون تتقليلو እግዚአብሔር كل خبرنا نسخاو سدو بينها خبر باخاينا ننبر زلنا باخاينا نوساوس እግዚአብሔር كل زخونلنا اسكباخات تلعليو كاب صقاخان محرت كان تلعليو እግዚአብሔር ንስኻ ኩሉ ክብሩ ወሰዶ نمسكنك كالونا نعبيك كالونا نسمك العل نبلولنا بزرف دزي سمك يعبه سمك يقنن እግዚአብሔር كويتا سراويت أملاخنا حجد ما بسمك تأكيبنا لنا أوشت سمك خوينا نتنسخات بلنا قالك خنسمع تغربنا لنا وእግዚአብሔር بنبي هوسي غيركا زبلكايو اسرائيل كحباب لاي نلباخ حبابلو ابرقا قوسدا نلوشت ادما خزاروبي زبلكا እግዚአብሔር لومي نلبنا نسخ حبابلو نسخا وسدو لبنا نسخا تزاربو وشتنا تزاربنا እግዚአብሔር اسمعنا كابا زخونه كاب اريام كاب سماي زخونه قال كان دمصخان يمصالنا زهان صنا دمص يمصالنا እግዚአብሔር زفوسنا دمص يمصالنا قال كايم سالنا زلعلنا قال كايم سالنا خب غدغاد زوصانا قال كايم سالنا تسفانا زملس قال يمصالنا እግዚአብሔር مصننا زخوننا قال يمصالنا زفتحنا እግዚአብሔር اب عميو كبرخا زتونا قال كايم سالنا እግዚአብሔር እግዚአብሔር አምላኽና كل غبرنا خان بكالونا زيت حدقنا እግዚአብሔር زيت فلينا እግዚአብሔር مسانا زلخ እግዚአብሔር زيت الوط እግዚአብሔር نخبرك لعلنا بلكالونا سمك نغننو لنا እግዚአብሔር هاليلويا thank you Jesus باللاونتك እግዚአብሔር ابز بوتازن السخات ملالس ام مسمر زريو زلو بزي متحلالفي ناتك هلاونت بوشتام يحلف كبرخا بوشتام يحلف هلاونتك بوشتام يحلف زت اسرا يفتح اب صلمات زلو برهان يوصا بسم يسوع كريستوس تسفا زغورصه تسفو يملس هلاونتك እግዚአብሔር متنكافكا زغوبط تقنع ايدكا تمصا እግዚአብሔር بسم يسوع كريستوس حيل هاي جلس حيل فوز هاي جلس بسم يسوع زحمه مزبله بسم يسوع كريستوس بذات عتيا يتنس بسم يسوع يتنس محواي يخونلو بسم يسوع فوز هاي لغق بسم يسوع تعنا يغون بسم يسوع دخامي كنتت بسم يسوع معصرتي فتح بسم يسوع وقويتا كبر كلنا خان بكالونا مسغانا كل نسخاو سدو يسوع امباكلنا سلازلخات مسغان thank you Jesus thank you Lord we give you the glory and honor Lord hallelujah نمسكنك እግዚአብሔር كبر كلنا خايخون ومنفس قدوس مهارنا بزمشت زي مهارنا تزاربنا اسمعنا منفس قدوس بوشطنا حلف كمهركم يو تبايل تصحيف له منفس مسخ مهركم يو نتحق خفلطكم يو تبايل له منفس قدوس بسم يسوع كريستوس نصلي حق مهارنا حق فلطنا كل خبرن سمك እግዚአብሔር بسم يسوع امين thank you Jesus كبرن እግዚአብሔር ይሁን እዝናየው ዘለና ትምርቲ ካብ ግብረ ሐዋርያት እንቅጽሎይና ታሽዓይ ምዕራፍ ግብረ ሐዋርያት ኢና በጽሕና ዘለና ኣብ ታሽዓይ ምዕራፍ ኣብ ጥቅሲ 17 ኣቢልና ኢና በጽሕና ዘለና እትኽፍሊ مسنببناዮ ካብቲ ዝሓለፈ በጽሕናዮ ዝነበርና ክንቅጽል ኢና ክብርና ኣምላኽ ይኹን ካብ ጥቅሲ 17
ካብ ጥቕሲ 15 ጀሚረ ከምብበየ ጎይታ ግና እዚ ሰብኣይ እዚ ኣብ ቅድሚ ኣሕዛብን ብዛዕባ ሳውል በዓል ጠርሴስ ጳውሎስ ይዛረብ ዘሎ እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገሥታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እሞ ምእንቲ ስመይ ክንደይ ሓሳረ መከራ ክጸግብ ከም ዝግብኦ ከርእየ ስለዚ ኪድኣ በሎ ማለት እዩ ጎይታ ንሃናንያ ማለት እዩ ኣብ ጥቕሲ 17 ሽዑ ሃናንያ ኸደሞ ናብ ቤት ኣተወ እዚ ቤት እዚ ይሁዳ ዝበሃል ኣማኒ ዝነብረሉ ዝነበረ ቤት እዩ ኢዱ ኣብኡ ኣንቢሩ ኸዓ ኣንታ ሳውል ሓወይ እቲ ክትመጽእ ከለኻ መገዲ ተራእየካ ጎይታና ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ሊይኹኒ ኣሎ በሎ ብኡብኡኻ ካብ ዒንቱ ከም ቅራፍ ዝበለ ወደቐ እሞ ረአየ ተንሲኡ እውን ተጠምቀ ምግቢ ምስ ተመገበ ድማ በርትዐ ሳውል ከዓ ምስቶም ኣብ ደማስቆ ዘለዉ ደቁ መዛሙርቲ ሓያሎ መዓልቲ ተቐመጠ ብኡብኡ ድማ ኣብ ኣባይቲ ጸሎቶም ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ ዝሰምዕዎ ዘበሉ ኩላቶም ከዓ ተገረሙ እሞ እቲ ኣብ ኢየሩሳሌም ነቶም ነዚ ስምዚ ዝጽውዑ ዘበሉ ዘጥፍእ ዝነበረስ እዙ ዶ ኣይኮነን ኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመፀን በሉ ሳውል ግና እናበርትዐ ኸደ ነቶም ኣብ ደማስቆ ዝነበሩ ኣይሁድ ከዓ ኢየሱስ እቲ ክርስቶስ ምዃኑ ብጉሁድ ኣፎም የትሕዞም ነበረ ይብለና ኣብ ጥቕሲ 23 ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ ሳውል ግና ምኽሮም ፈለጠ ምእንቲ ክቐትልዎ ከዓ ለይትን መዓልትን ነቲ በርታት ይሕልውዎ ነበሩ እቶም ደቂ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ ይብለና ስጋዕ 22 ዘሎ ምናልባት 23 ሎም መዓልቲ ክንሪኦ ክንፍትን ኢና ማለት እዩ ኣብቲ ጥቕሲ 17 ኢና በፂሕና ዝሓለፈ ኣብቲ ጥቕሲ 17 ሃናንያ ንጎይታ ተኣዚዙ ከም ዝመፀ እሞ ንሳውል ምስ ረኸቦ እንታይ ከም ዝበሎ ሃናንያ ድማ ኣብቲ ቤት ምስ ኣተወ ኢዱ ኣብኡ ኣንቢሩ ከዓ ኣንታ ሳውል ሓወይ እቲ ክትመጽእ ከለኻ ኣብ መገዲ ተራእየካ ጎይታና ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ሊኢኹኒ ከም ዝበሎ ኣብኡ ኢና በፂሕና ነርና እቲ ዝበፅሕናሉ ብዛዕባ ብመንፈስ ቅዱስ ምምላእ ዝብል ቃል ኢና ንምልከት ነርና ማለት እዩ ኣብ ኣይና ደው ኢልና ብዝሓለፈ ስለዚ እቲ ብመንፈስ ቅዱስ ምምላእ እቲ ናይ መንፈስ ቅዱስ ናይ ምምላእ ስራሕን ሓላፍነትን ናይ ሰብ ከም ዘይኮነ ኣስሚረሉ ኣለኹ እቲ ብመንፈስ ቅዱስ ዘጠምቕ መንፈስ ቅዱስ ዝመልእ ሓደ ጎይታናን መድኃኒናን ኢየሱስ ክርስቶስ ከም ዝኾነ እዚ ካልእ ክገብሮ ዝኽእል ወላ ሓደ ከም ዘየለ እዚ ረጋጊፅና ክንፈልጥ ክንክእል ኣለና ቃል ኣምላካ ይነግረና ዮሐንስ መጥምቕ ኣነ ብማይ ኣጥምቐኩም ኣለኹ እቲ ብድሕረይ ዝመጽእ ግና ካባይ ዓቢ ኣነ ሰራኻ ሳኡን እኳ ክፈትሕ ኣይበቅዕኒ ንሱ ግና ብምንታይ ከጥምቐኩም ኢሉ ኣነ ብማይ ኣጥምቐኩም ንሱ ምስ መጸ ግና ብሓውን ብመንፈስ ቅዱስን ከጥምቐኩም እዩ ኢሉ ብዛዕባ ኢየሱስ ክርስቶስ ንሱ ጥራይ ብመንፈስ ቅዱስ ከም ዘጠምቕ ተዛሪቡና ኣሎ ኣብዚ ቃል እዚ ክንርኢ ከለና መንፈስ ቅዱስ ክመልኣካ ናባኻ ሊኢኹኒ ኢሉ ዝዛረብ ሃናንያ ግን መንፈስ ቅዱስ ክመልኣካ ሊኢኹኒ ክብል ከሎ ንሱ ይመልእ ከም ዝኾነ ይዛረብ ከም ዘሎ ጌርና ሰባት ይመልኡ ከም ዝኾኑ ጌርና ክንወስዶ ኣይግባእን እዩ ግና ንሱ ክጽልየሉ እሞ ጎይታኻ መንፈስ ቅዱስ ክመልኦ ከም ዝኾነ እዩ ዝዛረብ ዘሎ ማለት እዩ ስለዚ ብዛዕባ መንፈስ ቅዱስ ምምላእ ኣብ ዝሓለፈ ኣቐዲምና ተዛቲናሉ ነርና ኢና ኣብ ካልኣይ ምዕራፍ ግብረ ሐዋርያት ኣብ ሳልሳይ ምዕራፍ ኣብ ራብዓይ ምዕራፍ ብዛዕባ ምልኣት መንፈስ ቅዱስ ኣጸቢቕና ተዛቲና ኣለና ስለዚ ኣብዚ ሕጂ እውን እንሪኦ ቁርብ ካብኡ ትንክፍ ከነብሎ ዝደሊ ብዛዕባ ብመንፈስ ቅዱስ ምምላእ ክልተ
جزء كلت عينت كم زلوا إنا جمر أبيلا جدي فيهم مالتي ساول بعال ترسيس قدميو منفس قدوس أبو زي سرحة أيكونن أبتي نايدا ماسكو ما قدمته وكخيت كله يسوع كريستوس ود أملاك بتصدال برهانو كقلت قالوا خلوا شع منفس قدوس سرح جميرو قالوا أب ساول بعال ترسيس تقدم أي سرحنا منفس قدوس نساول انتاي كم زجبرة كنري انت دلينا سرح منفس قدوس انتاي كم زغونه كنفلت علنا مالتي سرح منفس قدوس نساول انتاي جيرو بحاتياتو كم زرتعو بحاتيات كم زرتع قويتنت يسوع كريستوس كم زرقاقص قالو منفس قدوس هيوتو كم زلوطو مالت كم بحدش كم زولدو منفس قدوس كم بحدش كتولد زغبره كامس امنكا منفس قدوس يو حاتياتكا خاباخا خصري يسوع كريستوس مس امنكا اتي مسواتي بجانتنا يسوع كريستوس اب هيوتكا ابلاي زغبرو اب هيوتكا زنصغو اب هيوتكا كون زغبرو منفس قدوس كم زخونه مدحان كفصم كله ناي منفس قدوس سرح او وشطنا كم زخون موت زنبره مس املاح تقاريصو زنبره ركبنا منفس قدوس نمنفسنا كم زتنسو هياوان كم زغبرنا كاب حاتياتنا كله منفس قدوس بدم يسوع كريستوس غيرو كم زحصبنا يتقال املاح زنغرنا غويتنت يسوع كريستوس يغلصلنا يرغاغصلنا هيوت ناي اولوس كلوت زغبره مالت كم بحدش زولدو منفس قدوس كم زخونه منفس قدوس كم زولد ابو انجيل يوحنس 3 تقص 5 تيتوس 3 تقص 5 ينغرنا اب اكل كريستوس زطمقنا خا منفس قدوسي بمنفس قدوس اب اكل كريستوس إنا نتما منفس قدوس او وشطنا خا يحدر بتازدحنا الله معالتي مالتي ስለዚህ ابز حج غنا هانانيا ن ساول منفس قدوس كملأكا نبخا يسوع كريستوس ليخوني إلو خزاربو كنري خلنا اتي ملأت منفس قدوسن اتملأت منفس قدوس مجمريا ناي ولدنت منفس ترخبولن بدحريو خا ناي منفس قدوس مملا تمكرو زلو كنحزو يدلي ابزي حج نريو هانانيا كم بحدش نساول كترئن منفس قدوس كملأكا نبخا ليخوني إلو كزاربو خلو نري بمنبار إيد هانانيا اب أولوس منفس قدوس كم زورده إذا هانانيا زاربولو زلو ملأت منفس قدوس كابتي كدحن كلو زنبره قبري منفس قدوس زتفليه كم زخونه كنقلبولو يدلي إذا زفتصملو زلو قبري ملأت منفس قدوس نمدحان هيوت ساول زيكونه انتاي دا نمغلغال املاح زخون حيلن صغان نمقبال كم زخونه نحزو اذا تمكرو ملأت منفس قدوس ابز حالفه تمرتنا اصبغنا رينايو اللونا اتناي مجمريا تمكرو ملأت منفس قدوس حنسان زيد داغاغمن ملأت منفس قدوس كم زخونه نحزو كندحن كلنا حنسا مستولدنا بمنفس ممليسنا نولدنينا ات منفس ناي ولدنت منفس مسرخبنا ولد املاح مسكوننا اب حاتياتنا تحصيبنا يسوع تقبلنا منفس قدوس كم بحدش مسولدنا كلا ايسع ثالث ايسع زغبر نجر ايكونن اتخال اي تمكرو ملأت منفس قدوس غنا زدغاغم لممد ملأت منفس قدوس كم زخونه ام مصحف قدوس نرئينا مالتي حنسا ايكونن نملا سلاز ساول بيد هانانيا منفس قدوس زتملأ نتز تصوعلو علاما نمفصام زخلو حيلن صغان من تقبل مخانو ابز خال اي ملأت نحزو اب مصحف قدوس كان بكلنا بغبر حواريات نحذكركم منفس قدوس اب كال اي معراف اب حواريات ورده يبلنا ويتانا المدحانينا ان يسوع كريستوس كاب لعلي حيل خصعت تقبلوا كاب يورساليم كي توصوا مسبلهم 10 معالت مستتصبيو دنگت افتات اكيبهم لا زنبرو منفس قدوس بحيل خمس ورده اتخم بحدش ملادومن اتملأت حيل منفس قدوسن بحاده غزي بادراغا كم تفصمه
ኣብ ካልኣይ ምዕራፍ ግብረ ሐዋርያት ርኢናዮ ማለት እዩ ስለዚህ እቲ ምላድ ካልኣይ ምላድ እተጀመረ ድሕር መስቀል ከም ዝኾነ ንሓዞ ድሕር መስቀል ድሕር ጎይታና ኢየሱስ ክርስቶስ ናይ ኃጢአትና ዋጋ ከፊሉ ተዓዊቱ ንሰማይ ምስከደ እዩ ከም በሐድሽ ምውላድ ዝተጀመረ ማለት ቅድሚኡ ግና ከም በሐድሽ ምውላድ ኣይነበረን ሐዋርያት ከም በሐድሽ መንፈሶም ዝተወልደ ኢየሱስ ክርስቶስ ምስ ዓረገ እቲ ዓወት ተዓዊቱ ካብ አቦ ኸኣ ተስፋ ምስ ተቀበለ ነቲ ተስፋ ኸኣ ናብ ምድሪ ምስ ለኣኾ መንፈስ ቅዱስ ምስ መፀ ንሐዋርያት ከም በሐድሽ ዝወለዶም መንፈስ ቅዱስ ሽዑዩ ሓይሊ ኸኣ ዘዕጠቖም ኣብ ምዕራፍ 2 ምዃኑ ርኢና ኣለና ግና ምራድ መንፈስ ቅዱስ ምልአት መንፈስ ቅዱስ ኣብ ሐዋርያት ኣብ ካልኣይ ምዕራፍ ጥራይ ኣይኮንና ንሪኦ ኣብ ራብዓይ ምዕራፍ ከዓ ጴጥሮስን ዮሐንስን ካብ እስር ቤት ምስ ተፈትሑ ሓቢሮም ምስቶም ኣሕዋት ክጽልዩ ከለዉ ድሕሪ ምፍትሖም እግዚአብሔር ኣምላኽና ናብ ምፍርርሆም ረአ በቲ ስም ቅዱስ ወድኻ ድማ ምሕዋይ ሕሙማትን ተኣምራትን ትእምርትን ክኸውን ኢድካ ዘርግሕ ንባሮትካ ከዓ ነቲ ቃልካ ክነግሩ ክኽእሉ ትብዓት ሃቦም ኢሎም ምስ ጸለዩ እንደገና ዳግማይ መንፈስ ቅዱስ ኣብታ ቦታ ከም ዝመጸሞ ከም ተመልኡ ከዓ ይነግረና ካልኣይ ሰዕ ተመክሮ ንርኢ ድሕሪ ጴጥሮስ እቲ ናይ ካልኣይ ሰዕ ናይ ጴጥሮስ ካልኣይ ሰዕ ናይ ሐዋርያት ሳልሳይ ሰዕ ንጴጥሮስ ከም ዝኾነ ርኢና ያለና እስጢፋኖስ ከምኡ 2 ሰዕ 3 ሰዕ ምልአት መንፈስ ቅዱስ ከም ተመኮረ ርኢና ኣለና ኣብ ኤፌሶን ምዕራፍ 5 ጥቕስ 18 ብወይኒ ኣይትስከሩ እንታይ ደኣ ብመንፈስ ተመልኡ ኢሉ ትእዛዝ ይእዝዝ እዚ ምልአት ናይ መንፈስ ቅዱስ ናይ ሓደ ግዜ ጉዳይ ዘይኮነ ኣብ ጸጽባሕ ኩሉ ግዜ ብመንፈስ ቅዱስ ክንምላእ ከም ዘለና ዝምህርን ዝእዝዝን ከም ዝኾነ እቲ ቃል ነቕልበሉ ስለዚ ኣብዚ እንሪኦ እምባር ሳውል እተመኮሮ ካልኣይ ግዜ ናይ መንፈስ ቅዱስ ምልአት ከም ዝኾነ እቲ ቀዳማይ ክድሕን ከሎ መንፈስ ቅዱስ ኣብ ህይወቱ ከም ሰርሐ እቲ ቀዳማይ ካልኣይ ከዓ ኢዳምቢሩ ክጽልየሉ ከሎ ሃናንያ ከም በሐድሽ ሓይሊ ከም ተቀበለ መንፈስ ቅዱስ ከም ተመልአ ይነግረና ኣሎ እዝን ኩላህና እተዋሃበ ተስፋ ስለ ዝኾነ ብመንፈስ ቅዱስ ክንምላእ ኣለና ናይ ግድ ሓይሊ መንፈስ ቅዱስ እንተ ዘይተመሊእና እቲ ጻዕርን እቲ ጉያን ሓያል እዩ بحيل منفس قدسن بتصقى أملاخن إنا نوصو أب إبراهيم معرف 4 تقص 10 تخلته بزعبا أب قدم እግዚአብሔር كل ጊዜ ክንመጽ أب ጊዜ ፈተናና فتنانا صيرنا خنحالفو سعيرنا خنحلف زخلنا صقا كنقبل سي كل ጊዜ أب زفان صقا نتقبلنا صقا خنملا صقا منفس قدس كنملا حيل منفس قدس كنملا معالتاوي كم زلنا اتقال أملاخ ينقرنا سلازي كنملا دما تي زحجزنا نجر انتنا صلوت بصلوت هاب قدما أملاخ كل ጊዜ كنقرب كنكእል አለና زلمنا كله يقبل زدلي كله يركب ይልና زي لمنا አይቀበልን ስለ زي لمنكم يبلكم ويتنان مدحيننا يسوع كريستوس بزعبا بمنفس قدس مملأ كزارب كله سابسي ولد سي نولاديو انجيرا هابن انت بلس امن زهباس منيو وي عسى هابن انت بلو تمن زهبا منيو وين قاقحو هابن انت بلو انقرعبيت زهبا منيو نسخاتكم كفاءات كنسخم ندقكم صبق مقبار كفلتكم ستسمايا وابهم نتم زلمون واس كندي منفسو ابزحو زي هبوم يزولنا ስለዚህ ክንልምን ከለና ኃይል እግዚአብሔር አባና ይመጽ ክንልምን ክንጽል ከለና መንፈስ ቅዱስ አብልሕና በመንፈስ ቅዱስ እንምላ እንተ ዘይጸለና ግና ኃይል መንፈስ ቅዱስ አባና የለን ማለት ድኹማት ንኸውን ማለት ኃያላትን ቡርታዓትን ኮይና ነትዝገጥመናና ሰዓርና ነትዝገጥመና ፈተናና ረገጽና ይኸንቀይድ በኃይል ስጋ ስለዘይካል ኃይል መንፈስ ቅዱስ አብ ህይወትና ከሁሉ ኩሉ ጊዜ አብትህላውነት አምላክ أب كبر أملاكنا كابتنا تخن مكال كام منفس خن مكال منفس خن مل يدلينا إيو مالتي سلازي كم وسلازد ليو هاري أب أولوس نتزمت سزلو جعزو حيلك قبل حيل منفس قدس كملا سلازلو إيو هاناني أمسي حجي إيدو أمبيرو كتسلي اللو خلما منفس قدس كملا كله إنا نساول نري نغلبل نساول بعلت أرسيس
ጎይታ ባዕሉ ይተራኺብዎ መጀመርያ እምበር ማእከላይ ዝኾነ ሰብ ኣይነበረን ሐዋርያዊ ጻዊዒቱ ካብቶም ብቅድሚኡ ዝጸንሑ ምሩእያት ሐዋርያት ኣይተቀበሉን ካብቶም ሐዋርያት እትገንሸል ሐዋርያዊ ጻዊዒቱ ብፍሉይ ከምቶም ሐዋርያት ቀዳሞት ሐዋርያዊ ጻዊዒቱ ብፍሉይ መገዲ ብቀጥታ እዩ ካብ ጎይታ ተቀቢልዎ ስለዚህ ካብቶም ሐዋርያት እትገንሸል ተባሂሎም ዝጽውዑ ብገለ ከም ዘይጎድል ሓደ ካብቶም መሰረት እምነት ክርስትና ከም ዝኾነ ሳውል ጳውሎስ ነሐዞ ባዕሉ ብዛዕባ ሐዋርያዊ ጻዊዒቱ ንምስራት ቤተ ክርስቲያን ከም ዝኾነ ክዛረብ ከሎ ኣብ ቀዳማይ ቆሮንቶስ 3 ምዕራፍ ካብ ጥቕስ 10 ብዘይ እትስሩት መሰረት ንሱ ኸኣ ኢየሱስ ክርስቶስ ካልእ መሰረት ሓደ ኳ ክስርት ዝኽእል የልቦን እሞ ኣነ ከም ትተዋህበኒ ጸጋ ሰራቲ ሐዋርያዬ ኢሉ ከም ትተዋህበኒ ጸጋ ኣምላኽ ብልሓተኛ ሃናጽ ኾይነ ነቲ መሰረት ሰረትኩ ሓደ ካልእ ከ ኣብ ልዕሊኡ ይሃንጽ ነፍስ ወከፍ ውን ከመይ ገይሩ ከም ዝሃንጽ ይጠንቀቕ ኢሉ ባዕሉ ሐዋርያ ጳውሎስ ጻዊዒት ሐዋርያነቱ ካብ ኣምላኽ ከም ተቀበሎ እቲ ጻዊዒት ሐዋርያነቱ ኸ ንምስራት መሰረት ቤተ ክርስቲያን ንምንባር ከም ተጸውዐ ኢና ንርኢ ስለዚህ ሐዋርያት እንብሎም ኣብ ክልተ ከም ዝኽፈሉ እቶም ሓደ ሐዋርያት ኣብ ኤፌሶን ምዕራፍ 2 ጥቕስ 19 ንስኻትኩም ኣብቲ ባዕሉ ርእሲ ማእዝኑ ዝኾነ መሰረት ነቢያትን ሐዋርያትን እተነደቁም ደቂ ዓዶም ንቅዱሳን ስድራ ቤቱን ኣምላኺኹም እምበር ኣጋይሽን መጻተኛታትን ኣይኮንኩም ንስኻትኩም ኣብቲ ባዕሉ ርእሲ ማእዝኑ ዝኾነ መሰረት ሐዋርያትን ነቢያትን ብለና ስለዚህ ቤተ ክርስቲያን ኣብ ምንታይ ተሰሪታ ኣብ መሰረት ሐዋርያትን ነቢያትን ስለዚህ ቶም ሐዋርያትን ነቢያትን ዝበሃሉ ሰረቲ እንብሎም ሓደ ጳውሎስ እዩ እቶም 12 ሐዋርያት ገንሸል ተባሂሎም ጽውዑ ኸ ሰረቲ ናይ ቤተ ክርስቲያን ምዃኖም እዩ ዝነግረና ብዘይ ካዚዮም ካልእ ሰራቲ ሐዋርያ ዝበሃል የለን ብቐዳማይ ዝስርዑ እዚኦም እዮም ከምኦም ዝኣመሰለ ብድሕሪኦም ዝለዓል ከዓ የለን ካልእ መሰረት ዝስርት የለን ሐዋርያ ጳውሎስ ጥራዩ ሰራቲ ክኸውን ጎይታ ባዕሉ ፒክ ገይርዎ ንጴጥሮስ ፒክ ገይርዎ ንያዕቆብ ንዮሐንስ ነቶም ዝጸውዖም ሐዋርያት ጎይታ ባዕሉ ዝጸውዖም ንሳቶም ሰረቲ መሰረት እምነት ክርስትና እዮም ብድሕሪኦም መሰረት እምነት ክርስትና ክስርት ማንዴይ ተዋህቦ ሐዋርያዊ ጽዋዓት ተዋህቦ ወላ ሓደ የለም ብድሕሪኡ ግና እንተሪኢና ብዙሓት ሐዋርያት ነሮም ባርናባስ ሐዋርያዩ ነሩ ጢሞቴዎስ ሐዋርያዩ ነሩ ቲቶስ ሐዋርያዩ ነሩ ተጸብጺብና ብሓድሽ ኪዳን ብዘይ እዞም ዝበልናዮም ሰረቲ 21 ሐዋርያት ክንጽብጽብ ንኽእል ኢና እዞም ሐዋርያት እዚኣቶም ግና ሰረቲ ዘይኮኑ ሃነጽቲ ሐዋርያት ተባሂሎም ይጽውዑ ሕጂ ኣብዚ ዘመን እዚ ሐዋርያት ክህልው ክእሉ ድዮም ንዝብል ሕቶ እወ ይትመልሱ ማለት እዩ ኣለው ሐዋርያት ብኸመይ መልክዖም ግን ዘለው ብሰረቲ መልክዕ ክህልው ኣይክእሉን እዮም ብሃነጽቲ መልክዕ ግና ኣለው እቲ ሐዋርያ ዝገብሮም መለክዕታት ከዓ ከምቲ ኣብ መጽሓፍ ቅዱስ ተጻሒፉ ዘሎ ኣብኡ ተጻሒፉልና ኣሎ ማለት እዩ ስለዚህ ሐዋርያ ጳውሎስ ብኢድ ሰብ ዘይረኸቦ ጻዊዒት ሐዋርያዊ ጻዊዒት ከም ዝነበሮ እቲ ቃል ኣምላኽ ይነግረና ብዝሓለፈ ርኢና ነርና ብገላትያ ምዕራፍ 1 ጥቕስ 1 ጳውሎስ ሐዋርያ ኢየሱስ ክርስቶስ እቲ ካብ ምውታት ዘተንስኦ እግዚአብሔር ኣቦን ካብ ምውታት ዘተንስኦ እግዚአብሔር ኣቦን እምበር ካብ ሰብ ወይስ ብሰብ ዘይኮነ ኢሉ ብዛዕባ ርእሱ ካብ ሰብ ዘይተቀበሎ ዝኾነ ይነግር ኣብ ታሽዓይ ምዕራፍ ቀዳማይ ቆሮንቶስ ኣይ ሓራንዴ ኣይ ሐዋርያንዴ ንጎይታና ኢየሱስ ክርስቶስ ኣይረእኽዎ እንዴ ንስኻትኩም ብጎይታ ኣይዕየዩን ዲኹም ኢሉ ይዛረብ ኣብ ካልኣይ ቆሮንቶስ ምዕራፍ 11 ጥቕስ 5 ኸ ኣነ ካብቶም ኣዝዮም ብሉጻት ሐዋርያት ብሓንቲ እኳ
زحمق أي مسلنن إلو معرة بتم قداموت حواريات كم زخونة مسكير له معرف حدا قلاتيا تقص عسر تحمشتها اتخاب كرس أدي جميرو زفليني بتسقاون زسوعنا أملاح قنا أنا أبا هزاب وانجل كسب بخيلو نودو أباي كقلت أو مسفتوه شعو بو نبو مسقال دمن كيتما خوركو نابتم قدمي زنبرو حواريات نبي يرساليم كوا خي كدكو أمدر عرب كدكو مو كم بحدش كا ناب دماسكو تملسكو إلو اتساويحيتو سماوس وعا فليس وعا نا أحزاب حواريات خون بعلو قويتا بيك زقبرو زمرصو كم زخوانه سرات حواريا كم زخوانه نري ملسيلنا أبزناي منفس قدوس مملا كنت زاربولو تصنحنا منفس قدوس نساول كلوت أخلو كل تعبيت نجرات يجيرو أبي وتناون قوميو زقبر منفس قدوس مسمته أتى أب ساول زقبرو منفس قدوس انتاي كم زخوانه قدامي نتتفتراوي وهباتو أصريوو قديسوو نتتفتراوي وهباتو أصريوو قديسوو ساول قدم ملواتو كاب أملاح زتوهبو تفتراو وهباتات نيروي ناي ممرح وهبات نيروو برتع قنات ناي هايمانوت نيروو تبعات نيروو تبعي نيرو كئلتون قزيون بقبو ناي متقام كئلت نيروو بزحازو قدس سابي نيرو أولوس تينكر نيرو زمن مرز حسب سابي نيرو حسابو دما أتبقو خقلت زخير نفع تزارابي نيرو تفلا لي كواليتي نيرو ويو قدمي أبقوي تاممسو سلازي نزل تفوت راوي تبق بحريو منفس قدس أتريوون كديسوون نخبرو خاطة تقيمولو سلازي زيابير كل وطأنا خلو من النتنا يقيروني مالتي التفتراو وهبتنا يقيروني نتفتراو وهبتنا ريفاين يزغبرو يصريو بمنفس قدس يصريو نرخصت تتسلف زنبره وهبتنا نرخصت تسلف زنبره قناعتنا نرخصت تسلف زنبره كلتنا حيلنا يصريو يلوطو نناتو خبري كتقملو يجمر اتخالاي منفس قدس اب هيوت ساول زغبرو دما ناملاح زي خبر بحري دما ارحقو بفرا منفس قدس زخونه بحريات مليئو زنبرو ጭከናን ጽልእን አወጊዱ بزغرم فقرن رحرحين مليئو ጨካን نمقتال دحر زيبل زنبره دحراي ግን ከነንብብ ከለና ህይወቱ ሐዋርያ ጳውሎስ ኣብቲ ጻሐፎ መልእክትታቱን ተሪና አጋፔ ዝኾነ ፍቅሪ ስለቶም ዘገልግሎም ህይወቱ ከሕልፍ ድሉ ዝኾነ ነቶም ዘገልግሎም ካልክ ከመደ ከመቦ ኮይኑ የገልግሎም ከም ዝነበረ ኣብቲ ጽሑፋቱ ኣብቲ ሰሎንቄ ኣነ ማእከልኩም ክነብር ከለኹሲ ከምቲ ኣደን ዘጥቡ ውላዳ እተሐቁፍ ከምኡ ከመይ ገይረ ከም ተኻነኸንኩኹም كمت أبون ولادو زفاتنو خما يجيرا خم زفاتنكم تفولتوهم كابخاتكم كاب حدا كخبدلكم ايدلخون نعيس اجمني نابلس بجوم يحلف كم زنبره إنا نريو قدميو غنا تكان كم زنبره زي رح كم زنبره نستيفانوس ون قتل كلو ابو خم زنبره صليز تمل سبعي كم زنبره إنا نري منفس قدس كلوت أخلقنا نزل نجارات زي أوش تزنبرا نايت سلئن نايت كان النجار كابي وتق أنتيتو فقرن رحرحن مليئو زي عرف ينيرو رستلس ينيرو دحر زيبل دفار نجرام قطع اتباهريو خمسة عمسلة كله أنتيتو دما عب كنز كله خفو تاي مليئو سلام زورسو سلام أوسب جرو زي هدو وي زي عقوس بحريو كانتيتو هدوءن عقوسن تحتن همبل زخونه سب جيرو كم زي جيرو خلوت زخل بزيك حدا املاخ بزيك حدا قويتا قال ولا حدا يلون يوتنا خلوت زخل بحرياتنا خيرو زخل املاخ راحي
سبات كلوطون سبات انت صعروا كلوطوم ايكلونم ايكالن سباين سبيت كلوطا سبيتن سبايا كلوطو ولدن دقوم كلوطوم بفصم ايكالن حيال منفس قدس انترفين كغبر كل طالقا حال تخلو منفس قدس كمص كلو غنانت زي خبر ابي واتساب زلو ايكالن زبحال كل جحيتو يزوصو بفرا منفس قدس كانت هيوت كايملو اب كند صلي فغري اب كند هوكتن عغرغرن سلام اب كند زي مقسان قسانت ملائكه اب كند تعبيت تحتنا ملائكه همبل غبرك منفس قدس يلوطك سلازي باولوس بزعبه هيوتو كم تلوطه ابيوت تمكرو نتوم اب قرنطوس زنبرو قدوسان كصحفلهم كله اب تملختو اب كالاي قرنطوس معراف 3:18 كم زيلوم لك تدال برهان فيت مسرا ايو يوت تلويتو بحري تلويتو كنتاتو تلويتو مسغويتا فيت تراخيب كاس حد عينت كوين كاخ تملس ايتقلني يكان نسو تراخيبك يوتك ترانسفورم يزغبرو يغيروي ناي يعقوب اسرائيل تاريخ كنر خلنا كاب يعقوب ناب اسرائيل شمو تغيرلو معلت مع اسمو خانو نفلدو مس እግዚአብሔር ፊት مستراخبي منو لا يتخك على مس حدري اوشعو እግዚአብሔር ግደፈን ከይባረክካኒ كي لوت كاني نجري كي كيركا اي حد كان كتكيرن لك ماني خاشمك يعقوب درد دايم يعقوب ايتبالني خا اسرائيل كون يشمكاي تاريخو تلويت هيوتو تلويت اكايدو تلويت مغدو تلويت اتحساسبو تلويت እግዚአብሔር በመንፈሱ ግዝረት ልብ ይገብር ገዝረካ زي خبر زبل البوتات ابي وات كازلو يقرصو يسريكا نتقول دوين زصري ود املاح يسوع كريستوس يو نتفر زي فر زبل انتاي كغبري من انت بزح كفرس كسري يسريكا نتزنا املاح زي كون نجر زي تقدس ابي وات كازلو بزنبتن زاتوبت وشتخانا بغويتا مس مصاكا غنا ترانسفورم يغبركا زي تقدس خبخا يوصو اتنا املاح زي كونه خبخا يوصو سلازي حواري باولوس كزارب كله دحر هيوتو كما يترانسفورم خمس قونه كم تلوت خزارب كله نتوم قدسان قرنطوس كصحفلهم كله نحنا كلنا جنا بقول عقص نتخبري غويتا كم بمستيات غيرنا نطمتناس كم منفس غويتا كاب كبري ناب مسلي ارعايا يسوع كريستوس نلوت لك كنريو خلنا تبرهان ناي كريستوس سيلو منفس قدس كا وشتنا ترانسفورميشن يسرا كم منفسو انت يغبرنا يلوطنا ترانسفورم يغبرلنا كاب حدا خبرينا بكاله كبري كاب حدا صقانا بكاله صقانا بزلعبله كاب حدا قدسنا نبزعبه قدسنا كاب حدا فرنا بكاله زسغرنا نمسلي ارعايا ودو يلوطنا نكريستوس نمثل بفقرنا نكريستوس نمثل بزربانا نكريستوس نمثل بحسابنا نكريستوس نمثل بخايدنا كله نكريستوس نمثلنا فرمنفس قدس هيوتنا نعمل ايه يزخيت لازم منفس قدس مسمت اباولوس تبرهان كريستوس مستغلصلو كلتا ነገር ገሩ ነትዝነበረ ጽቡቅ ሪፋይን ገሩዎ ነትዝነበረ ሁሉ ናምላኽ ዘይخبرካ አርሒ ሁሉ ካልእሰብ ገሩ ስለዚህ ኃይል መንፈስ ቅዱስ ይልወጥ አብይወትና ጣልቃ ላይ ይቶ መንፈስ ቅዱስ አሜን ይቶ አብይወት ካይቶ ጣልቃ መንፈስ ቅዱስ በህይወቴ ጣልቃ የገባ አልቃና አቶ አብቱሽ ተኻፍት መንገድ ተኻፍት ሐሳብካ ጣልቃ እና አቶ ህይወት ካይ ለውጥ ህይወትና ይለውጥ አንሳ ህይወት ካይ ድክመካይ حدا عينة روتين تنبرك اللي تدكم يقال بحيل غخم زي تقبرو خاير الداكايو عنكليليو تغيد عنكليل لك كم تسلو من زبولي
نعلم نجار زغلو انت ايت زنبره يزهلو تزنبره تزهلو خاي يقولو تخيد دش كله دحر النفاس كم مغيايو ناي كنتو خنتونتيو خايت مينينغ وانت سنولو ترغم وانت سنولو يوت منفس قدس تعلق اخا ادخلو ግን ህይወት ካል ይዝخول ማለት ህይወት ይጥዕም ህይወት ይልወጥ ጎይታ አትخሉ ጣልቃ አትخሉ ይእቶ ጣልቃ ይእቶ كل ጊዜ ንበሎ እቶ ስኻ እቶ permission ናተይውን አይተሕተት እቶ you are always welcome መንፈስ ቅዱስ كل ጊዜ ነዓ you are welcome አይትምጻ ዝብለሉ የብለይን ምጻ ይደልየካይ እቶ ህይወት ይለውጦ ህይወትና ኃይልውጦ ይጎይታ ይልውጥ በመኮርና ነገራት ብዙ ሐለው ክብርና አምላክ ይሁን ስለዚህ ሐዋርያ ጳውሎስ ክልተ ነገራት መንፈስ ቅዱስ አብ ህይወትኩም ዝገበረን ሪ ብድሕሪዩ ድማ ሐዋርያ ጳውሎስ በመንፈስ ቅዱስ መስተመለ ቅራፍ ካብ አይኑ ምስ ወደቀ ናብ ሕብረት ቅዱሳን ተጸምቢሩ ናብ ሕብረት ቅዱሳን ተጸምቢሩ ግብረ ሐዋርያት 9 ካብ 18 ጀሚርና ሪኢናዮ بوبو خا بعينتو خم قراف زبله ودغه مورአየ تنسيو خا تطمقه ምግብ مستمገበ ድማ በርተዐ ድሕሪዩ እንታይ ይብል ሳውል ከ ምስቶም ኣብ ደማስቆ ዘለው ደቀ መዛሙርቲ ሓያሎ መዓልቲ ተቀመጠ ምስቶም ደቀ መዛሙርቲ ተጸምቢሩ ኣብ ግብረ ሐዋርያት ውን ክነግረና ከሎ ብ22 ጥቅስ 16 ሕጂ ኸን ምንታይ ትዶንጊ ተንሲካ ተጸመቕ ስም ጎይታ ጸዊዕካውን ካብ ኩሉ ኃጢአት ካ ተሐጸብ ከም ዝበሎ ሃናንያ ይነግረና ሃናንያ ንሳውል ኢድዋን ቢሩ ምስጸለየሉ ቡንቡ ካብ ዒንቱ ቅራፍ ዝመስል ይወዲቁ ዝገርም እዩ እቲ ምዕዋር ናይ ጳውሎስ ኣብ 22 ክምስክር ከሎ ጳውሎስ እንታይ ኢሉ ካብቲ ብርሃን برتاع برهان تلعلسي عوركو يزو برهان يعوري اتن برهان ذرايو نا يسوع كريستوس ناي كبر برهان زدنق برهان يعور زغبرو برهان سلازنا تبرهان مسرا اخوخ مسكر كله قدم نغوس اغريبا تخصيصو مسكر كله برهان ريل تبرهان كعينت يعورني عويره اذا انت عويرو نيرو بتأمرات ነገር ግን እንታይ ከም ዝኾነ እንታይ ከም ተፈጥረ ፍታሐይኑ አይንፈልጥን እግዚአብሔር መንፈስ ቅዱስ መጽግን ዒንቱ ሪስቶር ገይርዎ ናብቱ ንቡር መሊስዎ ድሕሪ ዒንቱ ምስ ቅራፍ ዘበለ ምስ ወደቀ ረአየ ተንሲኡን ተጠምቀ ይብለና ድሕሪኡ ኻምስቶም ኣብቲ ደማስቆ ዝነበሩ አሕዋት ከም ተጸምበረ ይነገረና ድሕሪ ዝ ድማ ተንሲኡ ተጠምቀ ምስቶም ኣብ ደማስቆ ዝነበሩ ደቀ መዛሙርት ድማ ተጸምበረ እዚ ብምግባሩ دما مستوم اب دماسق زنبرو احوات حبرت كم زلو بغادي زرئي بون نتوم زصل اومن زساددومن زنبره قدوسان حومن بصايومن كونه انتم تصلهم زقتلهم زنبره عجي كن انتاي كوين كما يتسمعوا خول تدفاكم كي حسيبانير احواتي اكالي قتلكم كوي مصينيره نسهم نعهم قتلكم الى مصينيره كما يتغاغينيره احواتيهم احواتهم كونه نتم قدم عرفتن بصوتن زنبرو دما صلايوم كونه فتا املاك كتكون كلها صلا عالم فتا عالم كتكون كلها صلا املاك اوتوماتيكالي نغلط يغطفت وي تغلني نغلط ياخذ صلو يتغلني اما خلص بحال يلا زقرم بزح معلت مس حلفه دما ايهود كقتلو حبيرهم تماخروا تمعرختو ساول مجمريا غزي حبرت امنتي كستماقرو جمره مغب مستمغبه دما برتعه ساول كامستون اب دماسق زلو دق مزامرت حيالو معلتي تقمطه اتم اب دماسق زنبرو امنتي بلو صاول ان تغرمو بسرح املاح ان تدنقو نا املاح ان مسغنو بحبار مساول انجيران نقرسو كحقوسو يم جميرهم ويسرح املاح
እናበሉ ንሳውል እናራይዎ ተአምራት አምላኽ ይሪኡ እግሮ ሓጽብዎ ምሳሓ ቆርብሉ ኣታዛ አምላኽሲ እንታይ ተአምራት እዩ ገይሩ ነዚ ነግራም ሰብ ዝቀይርዎ ነዚ ሳዳድ ሰብ ነዚ ቐታሊ ሰብ ስልጣን ዘለዎ ሰብ ፈላጥ ሰብ ለዊጥዎ ኣብ ማእከልና ገይርዎ ወእግዚአብሔር ክብርን ስምካ ከም ዝብሉ ነይሮም እቲ በታ ሰዓት ዝኾነ ሓጎስን ምስጋናን ክንግምቶ ንኽእል ኣይመስለንን እቶም ኣሕዋት በቲ ኣምላኽ ኣብ ሳውል በዓል ጠርሴስ ዝገበሮ ለውጢ ህይወት ብዓብ ሓጎስን ባህታን ንኣምላኽ ከም ዘመስግንዎ ዘጠራጥር ኣይኮነን ሓደ ካብቲ ምልክታት ለውጢ ህይወት ኣማኒ ድማ ሕብረት ኣሕዋት ምድላይ ሰብ ምስተለወጠ ሕብረት ኣሕዋት ይዝደል ኣብ ኣሕዋት ክጽምበር ይዝደል ሰብ ንክርስቶስ ተቀቢሉ ምስተለወጠ ሕብረት ኣሕዋት ይናፍቅን ይጸምእን እምበር ካብ ሕብረት ኣሕዋት ኣይሃድምን እዩ ምልክት ለውጢ እንታይ ኻትሪ ኣብቲ ሕብረት ክመጽእ ይደሊ ኣብቲ ባይብል ስታዲ ክመጽእ ይደሊ ኣብቲ ጸሎት ክመጽእ ይደሊ ኣብቲ ኣምልኾ ተኣኪብካ ዝግበረሉ ክመጽእ ይደሊ እቲ ነገራት ኩሉ እቲ ናይ ሕብረት ነገር ይናፍቆ ኣብ ማእከል ኣሕዋቱ ክኸውን ይደሊ ይጸምእ መጽሓፍ ቅዱስ ክነግረና ከሎ ምልክት ሕብረት ምድላይሲ ህይወት ከም ዘላትካ ብክርስቶስ يفلت حبرت حوات ديت دلن تقولين كأنت هيوت كريستوس أبا غلاد يا إيرلان يتراترين قدام أي ملختي يوحنا الثالثة معرف تقص 10-4 بمستوى على ننببه نحن نحوات نفكرهم سلا زخونا كم موتنا بهيوت كم تساقرنا نفلت إنايل كم موتنا بهيوت كم تساقرنا بمنتين نفلت نحوات نفكرهم حبرت حوات ندلي كم موتنا بهيوت كم تساقرنا ملكوتوس حبرت حوات مدلاينايو أما أكل حوات كنركب من فاقنايو نتومنا أملاخ وترو جزي أسعدو خوينهم كودس وزفتو سبات كنريو من مسؤوم كنكون النفتو داويتكم إلى الله أسعد كازنبرو سي كل جزي يودسغا هاررتاين لبين كامسوميو مسؤوم مستوم زودسغا مستوم أسعد كخوينهم زملوخا مستوم ناتكا زخونو مستمتلوتو منفس كاز اللوم مسؤوم كخون سهارتايو هارتاي يوحنس كا نحوات نفكرهم سلازخون الناس كاموتنا بهوت تسغاغيرنا خم تسغاغيرنا نفلت اتزي فكر جنا اموت ينبر نحوز صلى زبله كل دما ناي زلالم هيوت ابو خم زي تنبر تفلطيهم اتب كريستوس حقنيا لو تزرخبه اماني بمخر رسيان من مللاس يحدق أمن قد حات عنك أيك أومن أمن برملاجز تدم أيك أمتن كوتا زنبرو حبرة مصر رسيان يبتخ زنبرو كايدا خالد زنبرو حبرة كله يقارص كم تزمر داويت زبلو أميتن 10 تشعتن تغسس السان سلستن أنا بس أي أتم زفرهخا خلو من تأزاز كازحلوني أنا بس أي أتم زفرهخان تأزاز كازحلون إيه بس أي ماني خا ماني بس أيكا مش من تخيل مش من تعرف مش من توعد مش من تماخر أما قد راسي عندي خادو تبل أما برملاقص تدي خاتقمت أما قد حد عندي خاطر تركب زلقة بحق بمنفس قدس تلوت أماني أب حبرة قدسان متسنبار حاقوسون نافقوتون يزخون إذا خنا بالكلنا أماني مزاي أماني ركب أي قبرنيو مالتنا خمزي كونه ردو كخوني قبا أبكار أي كورنتوس حمشاي معرف تقصد شعات خلنا نفس وكف نتبسقا خلص قبره سناي كونه ويس كيم انت قبل لا أبكر منبر فرد كريستوس بقد خنقهادينا سلازد ما أب سفرانا انت لنا ويس أوز أي نو خنحقصو نسعر علنا مستم على ما يانا بصراحنا خلنا مستم قدوسانا بيت كريستيان كلنا يزول دلو أما قال قدوس أب سفرانا قلنا
ወይ አወፃ ያብ ደገ ምስካሎት ከለና አብዛሃለና እንተ ሃለና ስና አምላኽ ከነሕጉሶ ንጽዕር አሎና ኢሉ ተቃል አምላኽ ይነግረና ስለዚ ካብቲ ኹፉእ ክንርሕቕ እምበር ካብ ዓለማውያን ክንፍለ ክንብል ከለና ኣብ ማእከል ዓለማውያን ክንከውን ብግድ እዩ ጎይታናን መድሓኒናን ኢየሱስ ክርስቶስ ክጽሊ ከሎ ካብ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝጽሊ ዘለኹ ኢሉ ተዛሪብሎ ሓደ ሰብ ኣማኒ እናበለ ምስ ኣመንቲ ሕብረት ዘይብሉ ምስ ኣመንቲ ሕብረት ምግባር ዝጽልኦ ምስ ዘይኣመንቲ ግና ሕብረት ዝገብር እንተ ኮይኑ ምኽሩን ግብሩን ከምቲ ናይቶም ዘይኣመንቲ ምስ ዝኸውን ግና እቲ ህይወቱ ናይ ብሓቂ ናይ መንፈስ ቅዱስ ለውጢ ምርካቡ ዘጠራጥር ከም ዝኾነ ነቕልበሉ ወይ ድማ ድኹም ኣማኒ እዩ ውሽጡ ብመንፈስ ቅዱስ ምብርታዕ ዘድልዮ ኣማኒ እውን ክኸውን ይኽእል እዩ እዚ ገሊኦም ኣመንቲ ምስ ዓለማውያን ደስ ዝብሎም ኣሎ ኣመንቲ እናተባህሉ ምስ ኣመንቲ ግን ነርቨስ ዝኾኑ ምስ ኣመንቲ ግን ክቐርቡ ኣይክእሉ ምስ ኣመንቲ ክጽልዩ ኣይክእሉ ምስ ኣመንቲ ኣብ መዝሙር ኣይርከቡን ምስ ኣመንቲ ኣብ ባይብል ስታዲ ኣይርከቡን ኣብ ዋዕላ ኣመንቲ ኣለውን ኣብ ሕብረት ኣመንቲ ኣለውን ኣብ ሕብረት ዓለማውያን ግን ኣለዉ ኣመንቲ ተባሂሎም ከዓ ይጽውዑ እዛ ኣሸጋሪ ከምኡን ክኸውን ኣይግብኦን እዩ ስለዚ ጸሎት ኣድልዮም እዩ ነዞም ከምዚኦም ክጽልዩ ኣለዎም ኣብ ቃል ኣምላኽ ክነግረና ከሎ ሐዋርያ ጳውሎስ ይጽሊ ነይሩ ከምዚ ምእንቲ ኸይከውን ይጽሊ እቲ ሓዊ ሃልሃልታ ናይ መንፈስ ቅዱስ ኣብ ውሽጦም ምእንቲ ኸይጠፍእ ምእንቲ ኸይዝሕል ሓዊ መንፈሱ እናቐሃመ ኸይከይድ ፍቕሪ ንክርስቶስ ዘለዎም ኣብ ውሽጦም ትዝነድድ እናጠፍአ ኸይከይድ ፍቕሪ ኣሕዋት ኣብ ውሽጦም ዝነድድ ዘሎ እናቐሃመ ኸይከይድ እናተደጐለ ኸይከይድ እናዝሓሉ ኸይከዱ ምክንያቱ ከጋጥም ይኽእል እዩ ክኸውን ይኽእል እዩ ሕብረት ኣሕዋት ምጽላእ ክመጽእ ከሎ ክንጥንቀቕ ኣለና ኣብ ጉባኤ ቅዱሳን ምርካብ ክጽልአና ክጅምር ከሎ ክንጥንቀቕ ኣለና ቀልጢፍና ኣብቲ ምሕለዊና ቀልጢፍና ኣብቲ ናይ ጸሎት ቦታና መጽናሲ ወእግዚአብሔር እንታይ ኾይነ ሓው መንፈስካ ይንደድ ፍቅሪ ኣሕዋት ኣብ ውሽጠይ ይንደድ መንፈስ ቅዱስ ኣብ ውሽጠይ ይንደድ ክንብል ኣለና ሐዋርያ ጳውሎስ ከም ይጸልይሎም ንሰብ ኤፌሶን ተሸገሩ ሰባት እዮም ታሪኾም ክንሪኦ ከለና ኤፌሶን ክትምስረት ከላ ጳውሎስ ይመስሪትዋ ኣብ ግብረ ሐዋርያት ምዕራፍ 12 ሰባት መጽኦም ምስ ኣመንኩም ምስ መንፈስ ቅዱስ ተቀበልኩም ከም ዘለኩ ኣይፈለጥና ምንታይ ዳ ተጠምየኩም ጥምቀት ዮሐንስ ዳ ብድሕሪኡ ዝመጽእ ከበስር ኢሉ እምበር እቲ ጥምቀትናቱ ሓቀኛ እቲ ቀንዲ ጥምቀት ኣይኮነን ኢየሱስ መጽኢሎ ኢየሱስ ተቀበሉ ኢሉ ኣብኣ ተጀሚራ ኤፌሶን ግን ተኣሸጋሪት ቤተ ክርስቲያን እያ ኮይና ብድሕሪኡ መዓት መፋልስ ኣብ ማእከላት ተረኺቦም እዮም ሓሰውቲ መምሃራን ኣብ ማእከላት ተረኺቦም ንጳውሎስ ዘጨነቕዎ ሰባት ኣብ ኤፌሶን ጳውሎስ ተጨኒቑ ክምህር ክጽሊ ክምህር ነታ ማሕበርቲ እያ ብድሕሪኡ ዮሐንስ ሐዋርያ ዮሐንስ ኣብኣ ጓሳ ማሕበር ኮይኑ ዮሐንስ ጋር ጽዒሩ ጳውሎስ ብዕዮ ኸይድ ከሎን ኢየሩሳሌም ከን ጢሞቴዎስ ኣብኡ ገዲፍዎ ኣብ ኤፌሶን ገዲፍዎ ጢሞቴዎስ ጋር ጽዒሩ ጳውሎስ ቢሞምሉ ሓንሳ ኣብ ቁጽሪ ወለዶታት ይኣቱ ሓንሳ ኣብ ግዝረት ይኣቱ ሓንሳ ኣብ ምስቲካል ዝኾነ ብመንፈስ ክንራኸብ ኢና ኢሎም ካብ ናይ ክርስቶስ ዘይኮነ ኣብ ገለ ይኣቱ አግኖስቲክስ ነይሮም እታ ቤተ ክርስቲያን ብዙሕ ነገር ሐዋርያ ዮሐንስ ኣብ ቤት ማእሰርቲ ኮይኑ መወዳእታ ክርኢ ከሎ ብተቃዋሚ ቀንዴል ዝመላለስ ዝነበረ ወዲ ኣምላኽ ናይተን 7 ማሕበራት ብዛዕባ ኤፌሶን ክዛረብ ከሎ ብዙሕ ነገር ኣሎካ ጽቡቕ እታ ቀዳሚቲ ፍቕርኻ ግና ዓዲካያ ካባይ ወዲቕካ ኢኻ ካበይ ከም ዝወደቕካ ዘክር እሞ ተነሳሕ ክብሎ ከሎ ኢና at the end of the day እንተ ዘይተነሳሕካ ግና ነቲ ተቃዋሚ ቀንዴል ካብ ስፍርኡ ኸዝብሎ ኢሉ ኤፌሶን የላን ስለቲ ውሽጥና ዝነድድ ክጽልየሎም ከሎ ንሰብ ኤፌሶን ኣብ ሳልሳይ ምዕራፍ ሐዋርያ ጳውሎስ ትኹነታት ከመይ ከም ዝነበረ እቲ ኣብ ውሽጦም ዝነበረ ናይ እግዚአብሔር መንፈስ እቲ ሓዊ ኸይጠፍእ እቲ ሓዊ ክነድድ ፍቅሪ ኣምላኽ ኣብ ውሽጦም ክነድድ መንፈስ ቅዱስ ሓይሊ ኣምላኽ ኣብቲ ውሽጦም ክዓይ ክጽልየሎም ከሎ ኣብ ጥቕሲ 15 ሳልሳይ ምዕራፍ ምእንቲ እውን
ናብቲ ሰማይን ኣብ ሰማይን ኣብ ምድርን ዘሎ ኩሉ ወለደታት ካብኡ ዝስመዕ ኣቦ ብብርከይ እምብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽልለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንዋሑን ቁመቱን ምዕማቁን እንታይ ምዃኑ ምስትውዓል ክትክእሉ እሞነታ ንፍልጠት ሓለፍ ትብላ ፍቕሪ ክርስቶስ ክትፈልጥዋ ክሳዕ ምልኣት ኣምላኽ ምእንቲ ክትመሉ እጽሊ ኣለኹ ከንድል ክገብሮ እግዚአብሔር ነቲ ሓውኻ ኣጉዶ ነቲ ኣብ ውሽጢ ዘሎ ጎይታ ብመንፈስ ቅዱስ ክጽሕትሮ ከምቲ ንጢሞቴዎስ ዝበሎ ነቲ ኣብ ውሽጢኻ ዘሎ ብምንባር ይተቐበልካዮ መንፈስ ቅዱስ ኣጓሃህሮ ኢልዎ ንጢሞቴዎስ ከተጓሃህሮ መንፈስ ቅዱስ ከተጓሃህሮ ኣለካ ኣብ ውሽጢኻ ክነድድ ኣሎ ኣብ ውሽጢ ዝጓሃር መንፈስ ቅዱስ ኣሕዋት ክርእዩ ከሎ ሕጎስ ኣብ ጉባኤ ቅዱሳን ክርከብ ደስ ይብሎ ጉባኤ ቅዱሳን ይናፈቕ ተዓኪቦም ኢዶም ኣልዒሎም ከምልኽዎ ከለዉ ንእግዚአብሔር ቶም ቅዱሳን ባህብሎ ኣብ ማእከል ቅዱሳን ኮይነ ኣብ ማእከል ቅዱሳንካ ኮይነ ንኣኻ ባርኸካ ኣለኹ እግዚአብሔር ክብል ከሎ ኣብ ውሽጢ ሓጎስ ይፈስስ ፍሉይ ነገር ይኸውን ኣብ ውሽጢ ተሓውቕህም ከሎ ግን ኣኼባ ክበሃል ከሎ ናይ ቅዱሳን ሕብረት ክበሃል ከሎ ይስልችዎ ካይድ አይደለም ምንም ዝደፍኦ ነገር የብሉን ኣብቲ ልቡ ሕብረት ኣሕዋት ኣገዳሲ ምዃኑ ይትቃል አምላኽ ዝነግረና ጳውሎስ ውሽጡ ምስተለወጠ መንፈስ ቅዱስ ምስተመለአ ምስቶም ኣብ ደማስቆ ዝነበሩ ደቂ መዛሙርት ምስኦም ሕብረት ገበረ ምስኦም ከቀነ ኣብቲ ገዝኦም ነቲ ሕብረት ኣሕዋት ከመይ ከም ዘኽበሮ ንርኢ ኣሎና ስለዚ ቃል አምላኽ ዝምህረና ኣብ ሕብረት ኣሕዋት እንተዳ ከም በሓድሽ ተወሊድና መንፈስ ቅዱስ ኣብ ውሽጥና ክነድድ ተጀሚሩ ኣምላኽ ኣብ ውሽጥና ሰርሕ እንድሕር ኣሎ ሓደ ምልክቱ ንሕዋት ነፍቅሮም እንተኮይናስ ንሕና ካብ ሞት ናብ ህይወት ካብ ጸልማት ናብ ብርሃን ከም ተሰጋገርና ምልክትና ንሱ እዩ ክብርና ኣምላኽ ይኹን ድሕሪኡ እንተሪእና ናብቲ ካልእ ቅድሚ ምሕላፈይ እንተዳው ኸይድና ግዜ ስለ ዘይብልና ሓፂር ደቂቕ ስለ ዘለና ናብቲ ካልእ ኣይከይድነ ኣብ ዝመጽእ ሳውል ድሕሪኡ እንታይ ከም ዝገበረ ሳውል ክርስቶስ ከም ዝሰበኸ ብድሕሪኡ ክንሪና ኣገልግሎት ከም ዝጀመረ እቲ ኣገልግሎቱ ናይ ኣገልግሎቱ ማእከል ከዓ ወንጌል ከም ዝነገረ ኢየሱስ ንሱ ክርስቶስ ከም ዝኾነ ከም ዘበሰረ ኢና ንርኢ ካብ ጥቕሲ 20 ጀሚሩ ንድሓር ዘሎ ብኡብኡ ድማ ኣብ ኣባይቲ ጸሎቶም ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ ዝሰምዕዎ ዘበሉ ኩሎም ከዓ ተገረሙ እሞ እቲ ኣብ ኢየሩሳሌም ነቶም ነዚ ስም ዝጽውዑ ዘበሉ ዘጥፍእ ዝነበረ ዝዶ ኣይኮነን ኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመፀን በሉ ሳውል ግን እናበርትዐ ኸደ ነቶም ደማስቆ ዝነብሩ ኣይሁድ ከዓ ኢየሱስ እቲ ክርስቶስ ምዃኑ ብምግሃዱ ኣፎም የትሕዞም ነበረ ዝብል ኣብቲ ዝመጽእ ግዜ ሳውል ክርስቶስ ሰበኸ ዝብል ክንርኢ ኢና ንሕጂ ግና ኣብዚ ከኣኽለናዩ እግዚአብሔር ንቃሉ ኣብ ልብና ይባርኽ እግዚአብሔር መመሊሱ ጸጋ የብዛሓልኩም ብመስመር ተሳተፉ ዘለኹም ብትዕግስቲ ክትከታተሉ ዝጸናሕኩም እግዚአብሔር ጸጋን ሓይልን ይምላእኩም ነቲ ቃል ንምእዛዝ ከዓ እግዚአብሔር ጸጋ ይሃብኩም በረኸቱ ይሃብኩም ኣብ ኣጸዱ ዘለኹም ኩልኻትኩም እግዚአብሔር ይባርኽኩም እግዚአብሔር ጸጋ ይምላእኩም ሓይሉ ይምላእኩም ነቲ ተዘርበ ተነግረ ቃል ክትነብርዎ ሓይልን ጸጋን ክእለትን እግዚአብሔር ይሃብኩም ሓፂር ጸሎት ክንገብር ኢና ብኡ ክንውዲእና እግዚአብሔር ኣምላኽና ኣዚና ንኽብረካን ነመስግነካን ኣሎና ሎሚ ጸሊና ውሽጥና ክትዛረቦ ወይታ ተዛሪብካና ይኻሞ እግዚአብሔር ነመስግነካ ንሰብ ዕብራውያን እቲ ቃል ብእምነት ምስኦም ስለዘይ ሓበረ ኣይተኾሞምን ተባሂሉ ተጻሒፉሎሞ ወጎይታ ንሕና ግና ከም ሰብ ዕብራውያን ዘይኮነ ከም ሰብ ቤርያ
نتقالك بملؤ لبنا هنقبله بأمنت مسانا خحبر كتخمنا كنززو እግዚአብሔር አምላክ ትረዳና በስም ኢየሱስ ክርስቶስ እንጸልይሎና እግዚአብሔር አምላክና ኩሉ ክብርና ኻይኹን ምሸትና ባርኽ ዛምሸት ዚያ ብርኽት ምሸት ግበረልና ካብዚ ወጽዮም ንዝኸዱ አሕዋትና ክንከይድ ከለና ኩሉ ኸፉ ሓልወና በሰላም ብድሓን ንቤትና መለሰና ቤትና ኻ ቤት በረኸት ግበረልና ቤት ጸጋ ቤት መዝሙር ቤት ሓጎስ ቤት ጸሎት ግበሮ ቤትና እግዚአብሔር አምላክና በመስመር ዝሪኡ ዘለው ድማ ወእግዚአብሔር ካባኻ متنكاف يخون اللهم رهوا يخون اللهم سلام يخون اللهم لوط يخون اللهم እግዚአብሔር አምላክና ከቤትካ ንባርኾም አለና ብሩኻት ይኹኑ ሁሉ ክብርና አኻን በካ ጸሎትና ስለሰማዕካ ተመስገን